ክላሽ ሓዝዋ፣ እታ ክላሽ። ዳብል ቪ እዩ ክበሃል ነይርዎ እምበይ ዳብል ዩ ክበሃል ኣይነበረይ። እንታይ ክብል ግን እዚ ነገር ዝሓስብዎ? ኧረ በስመ ኣብ። ዋ፣ እታ ሰለስተ ደቀይ መሪሐዮ እሞ ከማኻ ዝበለ ደፋር። እንታይ ተሪፍዎ ዳ ኩሉ ለሚንዎ እኮ። ግን ክትሓምቕ እያ። ሰላም ሰላም ደቂ ዓበይቲ። ሰላም ደቂ ዓበይቲ። ከም ዝተለመደ ንሎማዓንቲ የምህርናን የዘናግዑናን ኢልና ዝሓሰብናዮም ቪድዮታት ሒዝና ኣብ ሰዓትና ከች ኢልና መፂና ኣለና። ንስኻትኩም ከዓ ማንኛውም ዓይነት ሓሳብና ኣስተያየት እንድሕር ሃልይኩም ኣብ ኮሜንት ምፅሓፍኩም ኣይትረስዑ ኢኹም። ኣቲ ንዕናይ ዶ ዕዳጋ ሓሙስ እየ ሽምጥ። ከምኡ እውን ቪድዮታትና ናብ ብዙሕ ምእንቲ ክባፅሐልና ላይክ ግበሩ ኢኹም፣ ሰብስክራይብ እናገበርኩም ዳይ ሕዚ ናብ ቪድዮ። ኣቲ ንዕናይ ዶ ዕዳጋ ሓሙስ እየ ሽምጥ ከብለልክስ ትብልለይ ሕጉስ እየ። ቤካ፣ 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 ቤካ ትዕዝብቲ ሾው። ቤካ፣ ቤካ፣ ቤካ። መርዓ፣ መርሓ። በይንኻ ግድያ ተዛርብታ። ሓማይ። እንዳሓደርና ክንሕጉስ ኢና ኢልኩምንስ ጠፊእኹም። ምጭውቲ ማጭጮ ትመስል ጓል ሂበካስ ኣይተሓጎስካን ዲኻ? ስለምንታይ ነዝርሐልኩም ኣነ ይበልፅዋ? ትምህሮ እኮ ከቢድና መፂኹም ይጠይቁና ኣለኹም። እንታይ ናብራ ከቢድና ደኣ? ኣይትሰርሕን ዲኻ ዘለኻ? እንታይ ሰብ ደይ ክመርሑ ዝደልዩ ናብሩ? ንቡር ኮይኑ ኮይና ከምኡ ኢልናካ። እምበር ባዕልኻ ኢኻ ሰሪሕኻ ትብልዓ። እሞ ፋብሪካ መሳሊ እንዳሃብኒ ንምሕዳር እኮ ጎበዝ እየ። ፋብሪካ ተዝህልዎ እንደ ንዓኻ ሂበካ? እቲ ፋብሪካ ምሃብ ተተርፈኩምሲ ንሎማዓንቲ እስከ ሕጉስና። ጨው፣ ዘይቲ፣ በርበረ፣ ሽኮር፣ ጣቕም ትልጎ፣ ቡና፣ ፊኖ፣ ስጋ ተሃልዩ እንጀራ ክማላእ። ዋ፣ እታ ሰለስተ ደቀይ መሪሐዮ እሞ ከማኻ ዝበለ ደፋር። እንታይ ተሪፍዎ ዳ ኩሉ ለሚንዎ እኮ። ግን ክትሓምቕ እያ። ኧረ በስመ ኣብ። እዛ ንሓደርና ክነሐጉሰካ ኢና ግለብ ግን ፌክ እያ ማለት ድዩ? ክሳብ ተዘይተቐቢልካ በቃ ኮይናትካ እያ። እዛ ዓይነት መርዓዊ ግን ተባዕታይ ክኸውን ወዲ ድዩ ዓዲ ሕሞ ከይዱ ዝልምን? ኧረ በስመ ኣብ። መርዓ እሺ፣ ፈላስፋ። ልምንታይ ዞዝንዮ ቃል ዳብልዩ ተባሂሉ? ዞዝንዮ ፊደል ዝተፈጠረ ብክልተ ቪ ቃላት እዩ። ልምንታይ እንታይ ክብል እዩ ሓሲብዎ? ዳብልዩ ተባሂሉ? ሃመይ ገይሩ? ወይ ልምንታይ ናይ ባዕሉ ስም ለይተዋሃቦ? ተተዋሃበለ ብስሩ ዋላ ናይ ሰብ ተተዋሃበለ ዳብል ቪ እዩ ክበሃል ነይርዎ እምበይ ዳብል ዩ ክበሃል ኣይነበረይ። ሃመይ ገይሩ? ልምንታይ? እስተ ኮሜንት ደቂ ዓበይቲ። እንታይ ክብል ግን እዚ ነገር ዝሓሲብዎ? ኧረ በስመ ኣብ። እንታይ ክብልስ በበይ በበይ መፂሉ እዚ ነገር እዚ ንዝኽጭ ናይ ኤርትራ 69 መርዓ። ኣይትደውልለይ ኢኺ ድሕሪ እዚኣ ኣብ ቴሌፎነይ በጃኺ። ከም ቀደሙ የለን ልበይ እወ ንዓኺ። ደው ኣብላ ዝወደይ። ሎሚ ኣነ ኮፍ ኢለ ኣብ ፈራሪ፣ ሽመይ ኣብ ቲቪ ዝተበዝደብ፣ ህይወተይ ናይ ኣረ ደርፊ። ኣይትረክብኒ ኢኻ ሕርማ ዝበልክኒ፣ ትርእይ ኣለኽ ኣብ ቅድመይ ትስስዕ እዛ ጽብቕቲ። ኣንታ ዝፍረ ነብስኻ ዶ ዘቑቀ ዓዲ ውዒል ገብረካ? ይውዕዶ። ኣረ በስመ ኣብ። እንታይ እዩ ዘሎ? ኣብ ሽዱሽተ ቁጽሪ ዓይነይ ይርኢ ኣሎ ጥራይ። ተቐሚጥዎ እኒ ማኪና ግን ገለ ዓይነት እዩ። ናተይ መጻኢ። ኣታ ጡፍ ዶ ክብለልካ? ጡፍ፣ ጡፍ ዶ ክብለልካ? ንትግርኛ ዝሰምዕ ሰባት ጽንዓት ይሃበና። እዚ ደርፊ እዚ ሰሚዕካ ክንበር እዩ። እሺ፣ መርሓ ንቐጽል። ነገረኛ ሓማት ክትዕድለካ ኮላ መርሓ። ዳይ ነበር በጠዋት ከቤቷ ሂጂ። ንጉ ኸይደ ላብ ገዛ እና ኮፍሳቶ። ኣይ፣ እንታይ ትመስል? ገጢምኺ? ኣይ፣ በቃ ነገረኛ ሓማት። ጅቦ ክሪዝ፣ ወይ ሓመድ ኢልካ። ባ! ሓጋዝ። ብቐደማይ ሽማግለ ከምዚኣ ዲኻ? ሓማት ኢላ ማለት እዩ። ጌርክዮም፣ ዝሓደ ቆልዓ ያምጥ በስካዕ እዚ ይለሽሎ እዩ። እወን። ሽማግለ ገጢማቶ ማለት እዩ። ባዕለይ ከች ኢለ መፅየ እኒኦ፣ ጓል ካብኒ። ኣይ፣ ከትታሒዝ በቃ፣ በቃ። ክትብሉ፣ ካድኻ። ካታ ብዙሕቶ? ኣይ፣ ታናኻ ተልሑ፣ ዝኮ ጫፍ ጫፍ እኮ የነግረካ እኒኹ። ጫፍ ጫፍ እዩ እምበይ ኣነ ድኻ ኧረ በስመ ኣብ። ሓጋዝ። እስኻሲ፣ ካብቲ ድኽነትካ፣ ድኽነትካ እኮ እዩ ዝገድም። ሽርታ ኣይደንኤካ። እሱ ጣጣ ይብሉ የለክሎ። ካብ ተኣኻኺቦም ኣብ ሙን ሪል ስቴት ገዛ ተሰሪሑ። ማዘር ትሙት። ማዘር ትሙት። እወ፣ ዲት ጓኒ። ገዛ ሰምዕላ ሰዓል ኣይተቐየሰት ኢለ። ባዞይ ትፈልዲ እሱ ኣትሸኒ። ሞን። ንባዕላ ግዲ ሓሲባቶ። ኧረ በስመ ኣብ፣ ቀይሰ ይበለት ኢለ ኣኸላ። ቆጽሐኩም ነ። ታማ ትገብር ኣለኹ ኣብዚ። ዋ፣ ሳክት ሲኻ ወደ ዓመት ኮይ ጠሪርና ወደ ዓበይቲ። ኣነ ንሃለኹ መመኒ ኢለ ጠሮ። እዛ ደርሆ እዚኣ ማለት ንቻሌንጅ የምጽእያ። እዛ ደርሆ እዚኣ ክሰዳ እየ እሞ ቀዲምካ ክልቲኹም ንለሓዛ ማለት ይወስዳ። ዋይ፣ ደስ በሃሊ። ሬዲ፣ ሓደ፣ ክልተ፣ ሰለስተ። ሒዝናያ ቢቢ። 50 ደርሆ ለሓዝኩማ እዛ ክላሽ ሓዝዋ። ተኽላይ ደይቦም እዮም። ክደና ክደና እዩ። በቃ እዛ ግፋ ምስ ፋሽን ተቀያየርላ ብቻ ግን ስልጠና ይበና ኣሎ ያ ንክነመስግነኒ ኢና። እሺ መርሓ ንቐፅል። አንቺ ደግሞ ምንድን ነው? ጮኬ ልሙት ነው ምንድን ነው? በሉ በሉ ካብኡ ኣይትሕለፍ ኣይምርዖን እየ። ኧረ በስመ ኣብ፣ ደርፊ ከም ዝብል ኣይሰማዕኹን እስካዕ ዝግንገብ። ወሲነ ኣምላኸይ ሒዘ። አታራዩልኝ። እቤት አይደለሁም፣ ጮክ ብዬ ለመናገርም አልተመቸኝም። እንታይ ትገብራለህ? ጭራሽ ኣይሙን ትግርኛ ምሕደጎ ንሕና ኣማርኛ ዝሰምዕ ሰብ እስኪ ግዜ ጽልዮ ዝደርፊ። ኧረ በስመ ካብ ናይ ኢራን ሚሳይል ኣምሊጥና እንተበልናስ በስንት ያገኙና። እንዴት ነው ታዲያ የምናመልጠው? ዋይ። ዓሰብ ትግርኛ ዛሬ እኮ። ሞክሪ፣ ድጋሚ ሞክሪ። ምናልባት ባትሪ ደክሞ ይሆናል። ሞክሪ እስቲ ድጋሚ። አይ አልሆነም፣ በቃ ባትሪም የለውም ይሄኛው ማለት ነው። አዎ ባትሪም የለውም። እኔ ማን እንደሚል ስምሽን አላውቅም። ጥራት ተኳሲ፣ ጥራት ተኳስ። ከምዚ ዝበሉ ደረፍቲ እኮ እዮም ዘዋርዱና ኣለዉ። ኧረ በስመ ኣብ። ደርፊ ኢላ ድያ ኣውፂኣትና? ንመጀመርያ ሓሲብኩሞ ዲኹም? ንኣና ክንደይ ናይ ከፅለና እዩ። ትግርኛ ንዘይሰምዕ ኣማርኛ ዝሰምዕ ሰብ ክንዲ ዘፅልኦ ዝደርፍስ ትግርኛ ምስ ትርጉም ብደንቢ ጌርና ንሰምዖ ግን ክንደይ ናይ ከፅለና ይሕሰቦ። ኧረ በስመ ኣብ። እዮም ኣሲርካ ምግራፎም እዩ ዘድሊ። በቃ ከምኣ ተዘይጌርካ መፍትሒ ዝመፅእ ነው ይመስል። ይግበር ኣሎ መርዓ። ዋው። ከምኡ ክገብር እየ ገለ ከይዱ እዚ። ኣነ ዝገርመኒ ነገር ግን ዘይግበር ነገር ፋሕጠርጠር ክትብል። ሕዚ ኣጋር ተሰባቢሩ ተዓሪፉስ መን እዩ ተጠያቂ ክኾነሉ? ኧረ በስመ ኣብ። ንማንኛውም ፋሚሊ፣ ንሎማዓንቲ ሓሲብናዮም ዝነበርና ቪድዮታትና ኣብዚ ዛዚምና ኣለና። ንስኻትኩም ከዓ ቪድዮታትና እንድሕር ተመችዮም ኢኹም ላይክ ምግባርኩም ኣይትረስዑ ኢኹም። ከምኡ እውን ኮሜንት ማንኛውም ዓይነት ሓሳብ ተሊኩም ጸሓፉልና ኢኹም። ሰብስክራይብ እናገበርኩም ሰሰናዩ ፋሚሊ። ቻው። ቤካ፣ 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 ቤካ ትዕዝብቲ ሾው። ቤካ፣ ቤካ።